ዘይከም ጅቡቲ፣ ኤርትራ ኢደ በይዛ ናይ ዝኾነ ግሎባዊ ኣጀንዳ ዘይምዃና ዘረጋገጸት ሃገር እያ። ተንተንቲ። ኣብዚ ብቕልጡፍ ዝለዋወጥ ዘሎ ኣህጉራዊ ዝምድናታት ኣብ ዓለማዊ ስርዓት ልዑል ጽልዋ ዝጸንሐን ሓይልታት ወይ ኣተኩሮ ክገብራላ ዘይጸንሓ ወይ ድማ ብጌጋ ክርድኣኣ ዝጸንሓ ኤርትራ እትበሃል ሃገር መጻኢ ዞባ ቀርኒ ኣፍሪቃ ኣብ ምውሳን ስትራቴጂካዊት ሓይሊ ምዃና ዘረጋገጸት ሃገር እያ ክብል ትንታንኡ ይፍልም ኣርኬ ሚንግ ዝተባህለ ተንታኒ። ኣብቲ ኣብ ትሕቲ ኤርትራ ከም ስትራቴጂካዊት ሓይሊ ንሰላምን ጽምዶን ኣብ ቀርኒ ኣፍሪቃ ደበኽ ኢላ ኣላ ኣብ ትሕቲ ዝብል ኣርእስቲ ዝተሰናደአ ትንተናዊ ዓንቀጽ፣ ኣህጉራዊ ምሕዝነት ሓድሕድ ኣብ ዝተፋነነሉ፣ ምስ ሃገራት ኣፍሪቃ ዝግበር ጽምዶታት ድማ ሓድሽ መልክዕ ኣብ ዝሓዘሉ፣ ምስ ኤርትራ ምስራሕ እዋናዊ ጥራይ ዘይኮነ ኣገዳሲ እውን እዩ ክብል የረድእ። ምስ ዝሓለፉ ምምሕዳራት ዋሽንግተን ዘይተረድእዎ፣ ቻይናን ሩስያን ግና ዝተረድእዎ ስትራቴጂካዊ ምትእስሳር ኤርትራ ምስ ዞባውያን ጉዳያት፣ ኤርትራ ከም ኣገዳሲት መራኸቢት ኣብ መንጎ ኣህጉራውያን ሓይልታትን ዞባዊ ሰላምን ኣፍሪቃዊ ኣጀንዳታትን ኣቐሚጥዋ ንረኽቦ። ቀዳማይ፣ ጂኦግራፍን ስትራተጂን ዝተራኸበላ ሃገር እያ ኤርትራ። ኣብ ስትራተጂካውን ቀንዲ መተሓላለፊ ዓለማዊ ንግድን ዝኾነ ቀይሕ ባሕርን መጻብቦ ባብኤል መንደብን ተተርኢሳ ንረኽባ ኤርትራ፣ ብምንጽጻር ምስታ ሕቡራት መንግስታት ኣሜሪካ ወተሃደራዊ መዓስከር ሃኒጽላ ዘላ ጅቡቲ ክረአ እንከሎ፣ ዝበለጸ ስትራተጂ ዘለዋ ሃገር እያ። ካብ ጅቡቲ ዘይፈልያ ቀንዲ ነጥቢ እንተሎ ድማ፣ ሓያል ተኸላኻሊት ልኡላውነታ ጥራይ ዘይኮነት፣ መጋበርያ ዝኾነ ግሎባዊ ኣጀንዳ ንምዃን ዘይተፍቅድ ሃገር እውን እያ። ብብዙሕ ሓርጎጽጎጽ ክሓልፍ ዝጸንሐ ዝምድና ምስ ጎረባብቲ ሃገራት፣ ማለት ምስ ኢትዮጵያ፣ ሱዳንን ጅቡትን ንዝጸንሓ ኤርትራ፣ ሰላምን ነጻ መስመርን እተቐድም ብምዃና፣ ወላ ነቲ ዞባ ዓቢ ምህሮ ምዃኑ ይፍለጥ። ካልኣይ፣ ካብ ተነጽሎ ናብ ውህደት፣ ኤርትራ ኣብ ብዙሓዊ ዲፕሎማሲ። ኣብ ቀረባ ዓመታት ኤርትራ ነጻ ኣህጉራዊት ሓይሊ ምዃና ዘመስክሩ ውሳነታት ኣብ ሕቡራት ሃገራት ብምውሳን ኣርእስቲ ዜና ክትከውን ጸኒሓ እያ። ንኣብነት፣ ኣብ ኲናት ዩክሬንን ሩስያን ዝወሰደቶ ውሳነ ብቑዕ ነጸብራቕ ናይ ሓደ ኣብ ነጻ መስመር ዝተሰረተ ናይ ወጻኢ ዝምድና ምዃኑ ዘረጋግጽ ኣብነት እዩ። ኣብ ክሊ ብዙሕ ቀጽራዊ ዓለማዊ ስርዓትን ኤርትራ ከም ጸላዊት ሓይሊ ዘቐምጣ ብቑዕ ርእይቶ። ፕሬዚደንት ኢሳያስ ኣፈወርቂ ናብ ቻይና፣ ሩስያን ብምጋሽ ዘካየዶ ስትራቴጂካዊ ርክባት፣ ኣብ ምሕያል ክልተኣዊ ንግዲ፣ ምምዕባል ትሕተ ቅርጽን ምሕያል ስትራቴጂካዊ ዝምድናታት ድማ ነዚ ነጥቢ ዘራጉድ እዩ። ምዕራባውያን መራኸቢ ብዙሃን ነዚ ምንቅስቓሳት ብነቐፌታ ኣብ ዝገልጻሉ፣ ኤርትራ እትጓዓዞ ዘላ መንገዲ ኣብ መዳይ ዘይቅድመ ኩነታዊ ሓገዝ፣ ዲፕሎማስን ዕዳን ሃገራዊ ጸጋታትን ፍሉይ ኣማራጺ ንሃገራት ኣፍሪቃ እዩ። ሰለስተ፣ ሰላም ከም ሃገራዊ ስትራተጂ። ኤርትራ እትኽተሎ ዲፕሎማሲ፣ ዲፕሎማሲ ምዕራብን ምብራቕን ኣይኮነን። ምኽባር ልኡላውነት፣ ቁጠባዊ ምዕባለን መቐጸልታ ረብሓ ናይ ዝኾነ ይኹን ሓይሊ ዘይምዃንን ዘካተተ ፍሉይ ሃገራዊ መስመር ዘተባብዕ። ድሕሪ ስምምዕ ሰላም ኤርትራን ኢትዮጵያን ኣብ 2018 ተኸቲሉ ብወገን ኤርትራ ዝተረእየ ልዑል ምንቅስቓሳት ናይ ዲፕሎማሲ ድማ ነዚ ዘረጋግጽ እዩ። ንኣፍሪቃዊ ሽግራት ኣፍሪቃዊ መፍትሒታት ዝሕላገቱ መርገጺ ኤርትራ ኣብ ተግባር ዝተመስረተ መትከል እዩ። ኤርትራ ኣብ ቃልሲ ኣንጻር ግዳማዊ ምትእትታው ተግባራዊ ዓወታት ብምጉንጻፍ፣ ነዚ መርገጺ ብግብሪ ካብ ዝውክሉ ሃገራት ኣብ ቅድመ ግንባር ትስራዕ ሃገር እያ። ራብዓይ፣ ኤርትራ ምስ ሃብታም ጸጋታትን ስትራቴጂካዊ ዓቕምታትን። ባህርያዊ ጸጋታት ኤርትራ ድማ ብዓይኒ ወፍሪ ክረአ እንከሎ፣ ቀንዲ መስሕብ ዓበይቲ ኣፍወርቲ እዩ። ኣብዚ ዛዕባ ኣተኲሩ ብማዕከናት ዜና ሃገራት ምዕራብ ዝወሃብ መግለጺታት ካብ ሓቂ ዝረሓቐ እዩ። ቁጠባውን ዲፕሎማስያውን ታሪኽ ኤርትራ ካልእ ስእሊ እዩ ዝህብ። ኤርትራ ኣብ መንጎ ናይ ሓጺር እዋን ረብሓታትን ናይ ነዊሕ እዋን ልኡላዊ መትከላትን ዘሎ ፍልልይ ብግቡእ እትርዳእ ሃገር እያ። ሓምሻይ፣ ዋጋ ምዝንጋዕ ኤርትራን ጂኦፖለቲካዊ ባዶነትን። ሃገራት ምዕራብ ብሓፈሻ፣ ሕቡራት መንግስታት ኣሜሪካን ኤውሮጳዊ ሕብረትን ድማ ብፍላይ ክኽተልኦ ዝጸንሓ ጌጋ ቅማረ፣ ንኻልኦት ሃገራት ርሒብ ዕድል ክፈጥር ጸኒሑ እዩ። ቀንዲ ድማ ኤርትራ ከም ጸላዊት ሓይሊ ኣብ ዞባ ቀርኒ ኣፍሪቃ ዘይምቕባል ናይ ባዕሉ መዘዛት ዘለዎ እዩ። ስለዚ ኤርትራ ኣብ ነጻ መስመር ዝተመርኮሰ ዝምድናታት ወጻኢ ምኽታላ ክትቅጻዕን ክትጉሰን ዘይኮነ፣ ቀንዲ መሻርኽቲ ምግባራ ክትጸዓረሉ እዩ ዝግባእ። ሽዱሽተ፣ እቲ ዓቢ ስእሊ ተራ ኤርትራ ኣብ መጻኢ ኣፍሪቃ። ሃገራት ኣፍሪቃ ኣብ መዳይ ዲፕሎማሲ ዘገድሰን ዛዕባታት ቴክኖሎጂካዊ ምስግጋርን ዋንነት ትሕተ ቅርጽን ካልእን፣ ካብቲ ኤርትራ ኣብ ቀዳምነት እተቐምጦ ነጥብታት ኣዝዩ ኣተኣማማኒ እዩ። መትከል ምርግጋጽ ኣብ ውሽጣዊ ዓቕሚ ዝተሰረተ ምዕባለን ምርግጋጽ ዞባዊ ሰላምን ጸጥታን ካብቶም ዓበይቲ ቀዳምነታት እዮም ይብል እዚ ጸሓፊ። ሃገራት ኣፍሪቃ ገዛእ ኣጀንዳታተን ባዕላተን ክፈጥራ ዝድርኽ መርገጺ። ስለዚ ሎሚ ኤርትራ ሓንቲ ካብተን ኣዝየን ጸለውቲ ሓይልታት ኣብ ኣህጉራዊ ዝምድናታት ምዃነን ዘረጋገጻ ሃገራት እያ። ምስ ኤርትራ ዝካየድ ጽምዶ ኣብ መንጎ ክልተ ማዕረ ሓይልታት ዝካየድ ጽምዶ እዩ። እቲ ሕቶ ኤርትራ ነዚ ጽምዶ ድልውቲ ድያ ኣይኮነትን? እንታይ ደኣ ካልእ ዝለመደት ዓለም ምስ ኣብ ገዛእ ነብሳ እትተኣማመን ልኡላዊት ጸላም ኣፍሪቃዊት ሃገር፣ ልኡላውነት ኤርትራ ደም ከም መሪሕ ሓይሊ ብኸምዚ ዝተጠቕሰ ኣገባብ ጽምዶታት ከተካይድ ድልውቲ ድያ ዝብል እዩ።